ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ዝተመስገነ ይኹን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ኣብ ሓደ ዓዲ ክልተ ፍቑራት ነበሩ። እቲ ወዲ ኣዝዩ ምልኩዕ፣ ፍረ ገጽን ድልዱል ሰውነትን ዝውንን፣ ሓውሲ ቀይሕ ዝበለ ሕብሪ ዘለዎ፣ ምስ ድኽነት ዝነብር እዩ ነይሩ። እታ ጓል ከኣ ኣዝያ ሃፍታምን ጓል ንጉስን፣ ብመልክዓ ኣነ ዝበለት ጽባቐኣ ሰሓቢ ልቢ ጎርዞ ነበረት። ካብ ኩሉ ጨጉራ ኣብ ጭራ መዓኮራ ዝበጽሕ ብምንባሩ፣ ንጽባቐኣ ጽባቐ ዝውስኽ እዩ ነይሩ። ኣብ ከምዚ እዋን ምስቲ ድኻ ወዲ ብፍቕሪ ክትዘውር ጀመረት። እቲ ወዲ ሕርኩት ብምንባሩ፣ ጎኒ ጎኒ ስርሑ እውን ንፍቕሪ ግዘ ሰሪዑ ብመደብ ዝጓዓዝ ሰብ እዩ ነይሩ። ልቢ ክልቲኦም ኣብ ፍቕሪ ጥሒለን፣ ንህይወት ኣንጻር ዝመጾም ተጻብኦታት ክገጥሙ ድሉዋት ክመስሉ፣ ኣብ ዕዳጋ እታ ከተማ ብሓንሳብ ተረኣዩ። ነዚ ዝረኣዩ ህዝቢ ኣዝዩ ገረሞም። እቲ ምንታይ ጓል ንጉስ ትኣክልስ ምስ ሓደ ድኻ ክትኸይድ ስለ ዝረኣዩ። ኣብ ከተማ ጓልካ ምስ ሓደ ድኻ ተራእያ ዝብል ዘረባ ኸኣ ናብ ኣቦኣ መጸ። እዚ ዘረባ ምስ ሰምዐ እቲ ንጉስ ሞቱ ከም ዝቐረበት ከንቀጥቅጥ ጀመረ። ናብ መደቀሲ ክፍሊ ጓሉ ኣምርሐ። እንተኾነ ግን ጓሉ ክትጸንሖ ኣይከኣለትን። ኣመና ገሪምዎ። ናይ ሕርቃን ምልክት ኣብ ገጹ ተወቀጠ። ኣብ ሙሉእ ከተማ ደልዮም ከምጽእዋን ነቲ ድኻ ዝተባህለ ወዲ ንኽቐትልዎን ኣሽከራት ኣዘዘ። እዚ ዘረባ ኸኣ ኣብ ሙሉእ ዓዲ ተናወጸ። ነዚ ዝሰምዑ ፍቑራት ገለ ነገር ክውስኑ ግድን ኮይንዎም። ኣቦኣ ጨካንን ዘይምሕርን ምዃኑ ኣዝያ እትፈልጥ ጓሉ፣ ነፍቃሪኣ ካብቲ ዓዲ ርሒቖም ክወጹ ከም ዘለዎም ሓበረቶ። በዚ ከይተዳሃሉ ኸኣ ናብ ካሊእ ዓዲ ኣምርሑ። ኣብቲ ዓዲ ስራሕ ይኹን ካሊእ ስለ ዘይነበሮም ኣዝዮም ተሸገሩ። ምስሊ ጓል ንጉስ ወዙ ክድወን ተራእየ። እቲ መዓልታዊ ብዓሰርተታት ቅብኣት ዝምሸጥ ትምክሐሉ ጨጉራ እውን ክበላሾ ጀመረ። ፍታሕ ንምንዳይ ክልቲኦም ኣብ ሓሳብ ጠሓሉ። እቲ ወዲ ድማ ሓደ ሓሳብ መጾ። ኣብቲ ዓዲ ኣብ ሓደ ጀርጂን ክሰርሕ መደበ። ወርቂ ሰዓት ስለ ዝነበረቶ ብኣ ተሲኡ ንስርሑ ክወፍር ወሲኑ ነበረ። ሓደ ግዘ ግን ካብ ስራሕ ድሕሪ ምእታዉ ኣፍቃሪቱ ጨጉራ ሒዛ ክትበኪ ረኣያ። ምኽንያት መብከይኣ ኣብኡ እንተሎ ተሰወጦ። ሕጂ እውን ገለ ፍታሕ ከምጽእ ግድን ኮይንዎ። ኣብ ምዕጉርታ ድሕሪ ምስዓም ካብቲ ዝነበረቶ ጭንቀት ከም እትወጽእ ገበረ። በሊ ድራር ቀርብልና ብምባል ብድድ ኢሉ ኢዱ ንኽሕጸብ ወጸ። ኣብዚ ሰዓት ግን ኣመና ጭንቀት ገይሩ እዩ። ኣብ ቅድሚ ቡምባ እንዳተሓጸበ ኣብ ሓሳብ ጠሓለ። እቲ ማይ ከኣ ናብ ሰዓቱ ገጽ ክኣቱ ጀመረ። ሃንደበት ካብቲ ሓሳብ ብምውጻእ ናብ ሰዓቱ ተመልከተ። ማይ ስለ ዝኣተዋ ካብ ስራሕ ወጻኢ ኾነት። እታ ሰዓት ንእኡ ዓባይ ትርጉም ኣለዋ። ምኽንያቱ ኩሉ ሻብ ናብ ስራሕ እንትወፍር እታ ሰዓት ክንደይ በጺሓ እንዳረኣየ እዩ ዝኸይድ ነይሩ። ሕዚ ግና ሰዓቱ ተበላሽያ፣ ናብ ስራሕ እንትወጽእ ብምንታይ ሰዓት ሪኡ ከም ዝወጽእ ኣይፈልጥን። ሰዓቱ ኣብ ሕዚ ሰዓት ካብ ስራሕ ወጻኢ ኾነት። ንጽባሒቱ ናብ ስራሕ ደንጉዩ ኣተወ። ምኽንያቱ ሰዓት ስለ ዘይረኣየ። እቲ ዘስርሖ ሰብኣይ ብምድንጓዩ ኣመና ኾረየ። ከምኡ ተደጊሙ ክሰጎ ምዃኑ ሓቢርዎ። ካብ ስራሕ ምስ ኣተወ ብሰሪ እታ ሰዓት ደንጉዩ ስለ ዝኣተወ ከምኡ ተደጊሙ ክሰጎ ከም ዝኾነ ኩሉ ነፍቃሪቱ ነገራ። ክልቲኦም ኣብ ሓሳብ ጠሓሉ። ምኽንያቱ በዚ ሕዚ እንተደንጉዩ ከም ዝባረር ተዘሪብዎ እዩ። ነዚ ተደጋጋሚ ሽግሮም ፍታሕ ከናድይሉ ሕጂ እውን ናይ ግድን ኮይንዎም። ንኽልቲኦም ሓደ ሓሳብ መጾም። እቲ ወዲ ንመልክዕ ኣፍቃሪቱ ክስዋእ፣ እታ ጓል ከኣ ኣፍቃሪኣ ካብ ስራሕ ንኸይቦክር መስዋእቲ ክትከፍል። እዚ ግን ብውሽጦም ዝሓሰብዎ ሓሳብ ነበረ። ክልቲኦም እቲ ዝሓሰብዎ ጉዳይ ኣይተዘራረቡን። ክልቲኦም ከኣ ናብ መዕረፊኦም ኣምርሑ። ንግሆ ክልቲኦም ካብ ድቃሶም ድሕሪ ምትሳእ ንሱ ናብ ስራሕ ንሳ ድማ ናብ ዕዳጋ ኸዱ። ምሸት ከኣ ኣብ ገዛ ተራኸቡ። እቲ ወዲ ማዕጾ ክፍት ምስ ኣበለቶ ኣብራኹ ረሸሽ ዘብል ኣሰንባዲ ፍጻመ ተዓዘበ። ክኣምን እውን ኣይከኣለን። ክልቲኦም እንዳነብዑ ተሓቋቒፎም መሪር ንብዓት ፍቕሪ ነቢዖም። ንሱ ነታ ካብ ስራሕ ወጻኢ ዝኾነት ሰዓቱ ሸይጡ ነፍቃሪቱ ዝተፈላለየ ቅብኣታትን መመሸጥን ካሊእ መመላኽዕን ገዘአላ። ሰበይቱ ጸቢቓ ንኽትረኣይ ከኣ እንዳተሓጎሰ እዩ ንገዛ መጺኡ። ግና ዋላ ከምኡ እንተሓሰበ እንተኾነ እውን ንሳ እውን ነቲ ተኸናኺና ትሕዞ ዝነበረት ጨጉራ ሸይጣ ምእንታን ካብ ስራሕ ንኸይቦክር ወርቂ ሰዓት ገዚኣትሉ ጸንሐት። ልብታት ክልቲኦም ከኣ ማዕረ ክንደይ ከም ዝፋቐሩ ንብዓት ተሰንዮም ተገላለጹ። በዚ ኸኣ ኣብ ሓዳሮም ዕዉታት ኮኑ። ተፈጸመ። ምንጪ ካብ ገጻት ፌስቡክ። እንተፈቲኹማ ላይክ፣ ነቐፌታኹም ከኣ ኣብ ናይ ኮመንት መጽሐፍ ቦታ ግለጹልና። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዝናልኩም ቀሪብና ዝነበርና ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ካብ ልቢ እንዳመስገና ሕዚ እውን ምትብባዕኹም ኣይፈለየና ክብለኩም ንፈቱ። ኣብዚ ዛንታ ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ላይክ፣ ሼር፣ ሳብስክራይብ ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።